ሰላም ተኸታተልቲ ናይዚ ቻነል ከመይ ኣለኹም ከመይ ትኾኑ ሰናይ ክትኮኑ ናይ ወትሪ ምንዮተይ እዩ ሎሚ እውን ከም ወትሩ ኣተሓሳስባና ከነስተኻኽል ኣብ ካልእ ሕብረተሰብ ኣብ ካልእ ባህሊ ኣብ ካልእ ሃገር ኣብ ካልእ ዓለም ክንነብር ከለና ምስቲ ባህሊ ዝዛመድ ባህሪ ከነንፀባርቕ ምክንያቱ ኣብ ሮማ ከም ሮማውያን ክትከውን ኣለካ እንታይ ማለት እዩ እዚ ኣብ ሮማ ከም ኤርትራውያን እንድሕር ኮንካ ብዙሕ ምስቲ ባህሊ ክትገራጮ ትኽእል ኢኻ በመንፅሩ ድማ እቲ ትደልዮ ኣብ ሂወት ንኽትረክብ ኣሸጋሪ ይኸውን ሶ ሎሚ ሓንቲ ካብተን ኣገደስቲ ነጥብታት ኣብ ናትና ባህልን ኣብዚ ምዕቡል ዓለም ዘሎ ባህልን ሓደ ግዜ ዘይዛመዳ ወይ ድማ ግርጭታት ክፈጥራ ዝኽእላ ነጥብታት ኢና ክንርኢ እቲ ቀንዲ ኣገዳስነት ናይዚኣ ድማ ንሕና ንፅቡቕ ኢልና እናገበርና ንሰናይ ኢልና ንትሕትና ኢልና እናገበርና ካልእ መልእኽቲ ከመሓላልፍ ከሎ እዩ እቲ ፀገም ዝፍጠር ስለዚ ብዛዕባ ትሕትናን ትሕት ምባልን ሓደ ካብቲ ዝጠዓመ ወይ ከዓ እቲ ዝዓበየ መልእኽቲ ኣብ ክርስትና ኣብ ካልእ ሃይማኖት እውን ከምኸውን እየ ዝፅበ ሓደ ዓቢ መልእኽቲ ናይ ክርስቶስ ነይሩ ትሕትና እዩ ነይሩ ስለዚ ብዛዕባ ትሕትና ኢና ክንርኢ መብዛሕትኡ ግዜ ትሕትና ኣባና ብኸመይ ዝግለፅ ተኢልካ ርእስኻ ምድናን ብክልተ ኢድካ ሰላም ምባል ንሰብ ኣብ ዓይኑ ዘይምጥማት ብዙሕ ነገራት እዩ ዘርኢ ከም ድንን ምባል እሺ ያ ምባል ጥራይ እዚ ብዙሕ ትሕትና እዩ ዝመስል ግን ቅሩብ ምስትኽኻል ከተድልያ ጌጋ ተግባር ንኸይንገብር ከይተረዳእና ትሕትና ንርኢ ኣለና ክንብል ከይንነዓቕ እዩ እቲ ዕላማ ክሳብ መወዳእታ እዛ ቪድዮ ክትክተልዋ ድማ ይምሕፀነኩም ላይክ ኣበዋ ነታ ላይክ ባተን ካብ መጀመርያ ይረምዋ ነፍሲ ወከፍ ነጥቢ ኣብዛ ሕጂ ንሪአን ድማ ኣብ ሂወትና ብቐሊሉ እንተስተውዒልና እንተፈሊጥናየን ከነስተኻኽለን ንኽእል ነገራት እየን ዓበይቲ መልእኽቲ እውን ኣለዋ ሰናይ ምክትታል So, humble person, the qualities to check in others, more importantly on yourself. ስለዚ ትሕትና እተን ቀንዲ ነጥብታት ኣብ ካልኦት ከምኡ ድማ ኣብ ነፍስና ቸክ ክንገብረንን ክንከታተልን ዝግባኣና ኢና ክንርኢ number 1 they are not afraid to ask yes እንታይ ማለት እዩ ትሑት ሰብሲ ኩሉ ግዜ እወ ዝብል ጥራይ መስለና ወላ ከይተረዳእካ ወላ ከይበርሃልካ ወላ ከይሓስካዮ ገና ብዙሕ ተሪፍካ ከሎ እሺ እወ ጥራይ ምባል ኣይኮነን ኖ ዘይተረዳእካ ሰብ ኣይተረዳእኒ ምባል ትሕትና ስለምንታይ መብዛሕትኡ ሰብ ንኸይፍለጥ ወይ ከዓ ብትዕቢት ኣነ ዝኣክል ዶ ነዚ ከይፈለጥኮ ፀንሕ ኢሉ እወ ኢሉ ከይዱ ድሓር ክደልየ ንካልእ ሰብ ክሓትት እየ ዝብል ትሕትና ማለት ግን ዘይትፈልጦ ነገር ከም ዘይትፈልጦ ተቐቢልካ ወላ ከተናዓቕ ትኽእል ትኾንካ ግን ኣብቲ ዘድልየካ ቦታ እዚኣ ሕጂ ብጌጋ ከይትሕዝዋ ኣብ ስራሕ ናይ ስራሕ ኢንተርቪው ከየድኩምሲ ብዛዕባ ካምፓኒና ትፈልጥ ዲኻ ምዘልኩ ኣይፈልጥን እየ ክትብል የስ ትሕትና ክትብሎ ትኽእል ኢኻ ከይፈለጥካ ናብቲ ኢንተርቪው ምኻድካ ግን ዕሽነት እዩ ትሕትና ኣይኮነ ምክንያቱ ናብ ሓደ ወሃቢ ስራሕ ከይድ ከለኻ እንታይ ስራሕ እዩ እንታይ ትካል ብዛዕባ ክትፈልጥ ግዴታኻ እዩ ነይሩ ስለዚ ኣመዛዚና ንክንፈልጥ ኣብ ሓደ ኣኼባ ከይድካ ግን ብዛዕባ ሓደ ቶፒክ ናይ ግድን ኣይኮንካ ንስኻ ክትፈልጦ ግን እቲ ቶፒክ ዘይትፈልጦ ከለኻ ንኸተምስል ወይ ከዓ ኣይፈልጡን ይኸይብሉካ ስቕ ኢልካ እወ ምባል ከይተረዳእካ ምኻድ ጌጋ እዩ ኣብ ናይ ስራሕ ቦታ ዘይተረዳእካ ነጥቢ ሶሪ እዛ ነጥቢ እዚኣ ኣይተረዳእትን ከተብርሁለይ ትኽእሉ ዶ ምባል ትሕትናን ንነፍስኻ ኩሉ ትፈልጥ ከም ዘይኮንካ ኮይንካ ክትቀርብ ዘይምፍታን ማለት እዩ so እዚኣ ኣገዳሲት እያ they're okay with being the dumbest person in the room because if they are then it's time to learn and they're always open to improve themselves ስለዚ ሓደ ግዜ ዘይፈልጥዎ ብዙሕ ነገር ዝጎድሎም ምዃኑ ይፈልጡ ጥራይ ዘይኮኑስ ንዕኡ ከንፀባርቑ ከለውን ሕፍረት ኣይስምዖምኒ ምናልባት ገለገለ ሰባት ፈሊጦም ይኽእሉ እዮም እቲ ሓበሬታ እስኻ ግን ኣይፈልጥን እየ ክፈልጣ ደልየ ኣለኹ ኣብርሁለይ ምባል ዕሽነት ኣይኮነን ትሕትና ኩሉ ትፈልጥ ከም ዘይኮንካ ግን ነገራት ንኽትፈልጥ ተበግሶም ዘለካ እዩ ዘርኢ ካልእ open for constructive criticism yes ዝንእዱኻ ዝውድሱኻ መብዛሕትኡ ሰብ ንውዳሴን ንናእዳን ይኽእል ንሕና ግን ዋላ ንውዳሴ እውን ኣይንኽእልን ኢና ኣብ ባህልና እንተሪእና ሄይ እዚ ኣብዚ ነጥብስስ ንፍዑ ኢኻ እንድሕር ኢልካ ወይ ወሪዱኒ ንሕና ዳታ ወሪዱኒ ኢና ንብል ንጓል ከምኡ ኣከዳድና ክፅቡቕ እንተልካ ውይ ወሪዱኒ ዘራ ብሓፈሻ ናዕዳ ክንቀበል ኣይንኽእል ዝገደደ ድማ ነቐፌታ ቀታሊትና እያ ፐርሰናል ኢና ንወስዶ ኣርስና እቲ ዝገበርካዮ ቪድዮ ጆርጆ ፅቡቕ ነይሩ ግን ኣብዚያ ቦታ እዚያ ንእሽተይ ኣግዲልካያ እንድሕር ኢልኩሞ
of course أنا يقبله feedback كتبونه خلهم بconstructive من قدي يقبله دس وني بلني بحفش هاجن مبزح تسب كل صبغ يرى أبزع كم زاق دل كاتركا من كويني خمس بلني دو خمس دو خمس ده حركة اتزبا كازولو السبب اتنقفيتاز متكازولون نعخا personal مالتي يكون نتانا قريب أبزع تجاك حمالات نسخة حماق مالته وينسخ سنافي مالته يكونن سلزي كل جزء نغفيتا هنات خنقبل كنكلا لنا personal جن كنوزد خنكلا لنا زيادة ما يتافللي so humble person have learned to accept their weaknesses but they aren't hindered by them so زوم لبام زوم تحوتات سبات نقولهم زلنا قدلتاتن دخمتاتن كم زلهم يفولتيهم تقبلهم زلهم بدخمتاتهم قل أسرات يكون أنا خمزي أنا حماق إذا يكونوا سي أبزيا قدلتالاتني كرمان كريانجن تسعر على بحالتيهم لساتهم مالتيو سلازي كل جزء نتدخمتهم ناب حيلهم نخجبرو تسعريهم with the help of the feedback they're more likely to improve their performance much faster than those who avoid any criticism سلازي استيك feedback زوهابهم بتجبروا ملسز زوهابهم مستنق في تازم أصوم كابو تتصبغ وسيدو نتزلوهم أتعراريهم نازل على درجة خدود أمبر زتزاربهم سب بلوك ناقور ديليت ناقور ناتج عرف ناتب عسوك خدو أيدلين يوم مغنياتو عبيت خمزة لا ويفلتيوم سبات كنقروها خلو بفرلاي كونستراكتيف يدول دلغو any feedback بيلا لغو أمس عبي الحدثات نخيت عبز دللو سويلو ماتيو نيجاتيفيتي ناتوس دربيل كارلو زي فيدباك هيكون زبكا زول كدا خما كايت فتن إغنور كقبر لك بلوكم كتبت خليها مغنياتو ديستراكتيف إنرجي نعاها كابتر حكازك جونادب إنرجي سلزم سأل كازولو نيجاتيفيتي سلزم سأل كازولو في وقتك نيجاتيفيتي فيروس كاير ليه كان يتقحفون زي ግን ሰባት እዚ ፅቡቅ ነይሩ ኣብዚያ ግን ምትዕራይ ክብልካ ከሎ ሃናፅ ፊድባክ ኣድላይ እዩ ትሑታት ሰባት ድማ ይቕበሉ እዮም they don't ask any criticism they don't take any criticism personal ከም ድማ እቲ ነቐፌታ personal ኣይኮነንዖም ሳልሰይቲ they are patient oh yeah patience is very important ትሕትና ሓደ ኣበይ ዝረአ ኣብ ትዕግስቲ ናትካ ምክንያቱ ብዙሕ ግዜ ትሑትን ዘይትሑትን ኣብዚ እውን ክንሪኦ ንኽእል ኢና indirect ማለት እዩ being put on hold for a few minutes a neighbor's kid crying too loudly and often your waiter serving you so እዚኦም ኩነታት ክንርኢ ኢና ሓደ ኣብ ሓደ ቦታ ከይድካ ንዝተወሰነ ደቃይቅ ክትፅበ ምዝሓቱኻ ከመይ ዓይነት ባህሪ ኣለካ ኣብ ከባቢኻ ሓደ ሕልፍ ዝብል ቆልዓ ወይ ናይ ጎረቤትካ ድዩ ናይ ገለመለ ببرتع مزبكي تاع عينت نجرات تاع عينت بحر تري كمون تزعزز كايو ويزعزز كا ويتر تدونجيا وي متي أنت تجاجيا وي جيجا أنت جيرو وي جل نجر تجاجيمو أبزيهم كلهم زي بوتات زياتهم كتحرق نبوري كحرق نبوري زين أمانة أبزيت دل بحر كوس زكاجن كتنك على كتحوت السبات كم زخجاتم كم زغل بزعج زي فلتيمو كتس عور ويفتنو كل جزء يكونن from time to time سب explode قبر خليو تحط سلزي يكون كذا يكونسي كونتات نايتزال خايون سلوكا بحفشة جن تحتاج بحالو سبات أبتقوم تنجرات كم تصبي وانت زي كوينو تعجز سناي مقبار كلا تعلم they have learned to build a high tolerance for frustrations and being offended by by being offended by practicing so سلزي بحفشة دم أنتي تمهريهم زيهم ዓብ ተፃዋርነት ንዘይሕርቁን ንዘይ ምቹኣት ኩነታትን ናይ ምፅዋር ክእለት ኣለዎ እዚ ከዓ ካብ ሰማይ ኣይኮነ ወሪድዎም ብትሬኒንግ ፕራክቲስ ብምድግጋም ነፍሶም ብምቁፃር ነፍሶም ብምፍላጥ እዮም ኣማዕቢሎሞ they have developed their patience by trying to empathize with others ስለምንታይ ከዚ ተፃዋርነት ኣማዕቢሎም ምክንያቱ ኣብ ቦታ ናይቶም ካልኦት ሰባት ስለዝኾኑ እታ ዌይተር ምናልባት ከምዚ ስለዝኾነት ስለተሸገረት ስለዝደኸመት ስለዝበዝሓ ከምኡ ድማ እቲ ቆልዓ ዝበኪ ዘሎ ምናልባት ሓሚሙ ክህሉ ይኽእል ምናልባት ዝኾነ ኣጋጢሞ ይኽእል ምናልባት ከምዚ ኮይኑ ይኸውን ብምባል ከምኡ እውን እቲ ዝበኪ ዘሎ ቆልዓ ነቶም ስድራ እውን ነቶም ሰባት እውን ይሸግሮም ምህላዎም ክትሓስብ እንድሕር ክኢልካ ማለት እዩ ንዖም ጃጅ ከይገበርካ ከምኡ እውን ናይቲ ኩሉ ዘጋጥመካ ዘሎ ኩነታት ኣብ ናቶም ቦታ ኮይንካ ክትሪኦ ተጀሚርካ እዚ ንዓኻ ሰላም ሂበካ ሓጎስ ድማ ሂበካ ምስ ከባቢኻ ድማ ልኡምን ጥዑምን ሂወት ንኽህልወካ يحجز that's why تحتنا زبهل نفسها أبناء كالوت بوتا غير كامر أيون أجدا سمخانو نعاها الرأي كازلو نتوم سبات كال كرايم سلازخل زيا كل جزء كنستعول الله يجبا number 4 they praise others the other people they praise نخالوت نايم مقاس نايم موداس نايم عد أعمون علوهم مخنياتو تحتنا حدا كابيو
نتناتكا نكالوت ونمحاب أزي humility humbleness أبزي جزيزي more attractive quality ناخون زمت زلي مهنياتو الناخ قال كنا فلتكا توداسي نافكالوت ونكتسجرو مفتان مالتيو زحسبات حجزهم كمسمتو حاجز كابكالو وني ماتخم زلو تفلتات ناتكا تخلت ناتكا تراديك نز دقفها أكلات كم زلو محبار كل جزء لبوناي. They don't feel insecure when someone gets promoted or earns a award. Instead, celebrate others' achievements and support without cultivating jealousy or resentment. ናይ ካልኦት ናይ መሓዙቶም ናይ መሳርሕቶም ናይ ኣከባቢኦም ዘሎ ዓወት ዕቤት ለውጢ ደሞዝ ኣብ ማዕርግ ምውሳኽ ስክፍታን ሕርቃን ናይ ፈጥረሎም በንጻሩ ምሳቶም ይሕጎሱ ምሳቶም ሰለብሬት ይገብርዎ ስለምንታይ ናቶም ክብሪ ጽቡቅ ገይሮም ስለ ዝፈልጡ ናቶም ቦታ ናቶም ደረጃን ናቶም ውልቃዊ ነገር ስለ ዝርዶም መሓዙትካ ዓብዮም ጽቡቅ ነገር አጋጢሞም ኣብ ስራሕ ዓብዮም ደሞዝ ተወሲኹሎም ገለመለ ኣየሰክፈካን እዩ መብዛሕትኡ ሰብ ግን ናቱ ክብሪ ስለ ዘይፈልጥ ኣብ ከባቢ ዘሎ ክልዕሉ ምስ ጀመሩ ቅንኢ ወይ ከዓ ቂምታ ወይ ከዓ ሕማቅ ስምዒት ይስምዖ ንሱ ንታሕቲ ዝኸይድ ዘሎ ስለ ዝመስሎ እዚ ድማ ኩሉ ግዜ ካብ ውሽጥኻ ትሕትና ኣለካ ዲ ወላ ኣክቲኻ ትገብሮ ንትሕትና ትሑታት ዝመስሉ ሰባት ብዙሓት ሓደገኛታት እውን ኣለዉ ክንስተውዕለ ክንክር ኣለና ምክንያቱ ኣብ ዘበን እዚ ብዙሕ ምርቃቕ ስለ ዘሎ ካብዚ ባህርነይ ዝብሎ ዘለኹ ከንፀባርቁ ዝኽእሉ ሰባት ኣለዉ ውሽጦም ከምኡ ከይኮኑ ይኽእሉ እዮም ብሓፈሻቶም ብሓቂ ትሕትና ዘለዎም ነፍስና እንዲና ንፍትሽ ዘለና ብሓቂ ትሕትና እንተለና ናይ ካልኦት ኣብ ዙርያና ዘለዉ ዕቤት የሐጉሰና እምበር ኣየቕንዓናን ኣየህድመናን ተጻባእትና ኣይገብረናን እዩ they measure their own worth on their own metric based on their own efforts not based on who earns the most or gets awards first ስለዚ ናቶም ክብሪ ናቶም ዕቤት ናቶም ጸጋታት ብናቶም መለክዒታት ከም ንሶም ዝሰርሕዎ ብናቶም ስራሕ ብናቶም ግዜ እዮም ዝርእይዎ እምበር ናይ ካልኦት ነገር ርዮም ምሶም ቃታ ተወዳዲሮም ነፍሰይ ከም ዝኾይነ ኢሎም ንዖም ክጸሉ ንነፍሶም ካሕማቅ ክስምዖም ኣይደልዮም ስለዚ ኩሉ ግዜ ናይ ነፍስኻ ክብሪ ከልወና ኣሎ ነፍስና ከነኽብራ ክንከላልና ምውድዳር ኩሉ ግዜ ናይ ድኹማት እዩ ምስ ከባቢኻ ዘሎ ሰብ ብዙሕ ዘይምውድዳር ንሱ መኪና ገዝዩ ንሱ ከምዚ ገይሩ ንሳ ከምዚ ገይራ none of that matters ንስኻ ንስኺ ናትኪ ህይወት ኣለኪ ሰብ ከዓ ከም ገዝኡን ከም ጅቡን ከም ናብርኡን እምበር ከም ጎረቤቱን ከም መሓዙን ኣይኮነን ዝነብር ስለዚ መጀመርያ ምስ ነፍስኻ ተዓረቕ ምስ ነፍስና ምስ ህይወትና ጽቡቅ ጌርና ንረዳዳእ ስለዚ ናይ ካልኦት ሰባት ጸጋ ነመጉስ እምበር ሕስድናን ቅንን ኣይሰማዓና ኣነ በዛ ነፍሰይ ከም ሰብ መጠን ሓደ ግዜ ክትወድቕ ትኽእል ኢኻ ብሓፈሻ ግን ኩሉ ግዜ ናይ ካልኦት ሰባት ብፍጹም ከገድሰና ኣይደልኒ ኣይግደስን እየ ድማ ብናተይ መንገዲ ንዓይ ብዝመስለኒ ነዛ ህይወተይ ንዓይ ብዘዕግበኒ መንገዲ ነዛ ገዛይ ንዓይ ብዝመስለንን ኣብ ኣነ ብዝኽእሎን ክኸይድ እየ ዝደሊ ሰባት ከምኡ እንትኾኑ ድማ ዝበለፀ ኮይኑ ይስማዓኒ number 5 ቀስ እናበልና ንግዝግስ ኣለና they are good listeners ትሑታት ሰባት ኩሉ ግዜ ሰማዕቲ እውን እዮም so it's more common now to be talking to someone who got their phones ብዙሓት ሰባት ከምዚ ኣብ ኢዶም ቴሌፎኖም ሒዞም ዝዕልሉ ሪኢኹም ኣለኹም ዶ ስለምንታይ ኣብ ኢዶም ኣብ ቴሌፎን ኣብ ኢዶም ይገሕዞም ኣለዉ ገለ ከይሓልፎም ኣብ ጅቦኦም ከላሲ ገለ ሓበሬታ ወይ ገለ ቴሌፎን ወይ ገለ ነገር ከይሓልፎም ካብ ምሕር ኣብ ቴሌፎንና ምባል ቴሌፎንና ኣብ ጅባና ንገብሮ ኦፍ ኮርስ ከማይ እንተኮይንኩም ብቴሌፎንኩም ብዙሕ ስራሕ ኣለኩም ይፈልጥ እየ ብዙሕ ነገር ብዙሕ ናይ ስራሕ ብዙሕ ናይ ቢዝነስ ብዙሕ ናይ ነገራት ብቴሌፎንካ ዝመፀካ ኣሎ ኢንፋክት ኣነ ሓቃሓሽ ብቴሌፎን ዝመፀኒ ብዙሕ ካል መሰጃቱን ክቕበል ድሌት እውን የብለይን ብዙሕ መሰጅ ስለ ዘለና ሓቃሓሽ ብሓፈሻ ግን ቴሌፎንና ኣገዳሲ ክፋል ናይ ህይወትና እናኾነ ይመፅእ ኣሎ ግን ምስ ሰባት ክትራኸብ ከለካ ጥንቃቕ ኣለካ ትሪኦ ኢኻ ሓደ ግዜ ንስኻ ኮፍ ኢሉ ሰብ ደው ኢሉለ ይብል ኦፍ ኮርስ ይድውለልካ ሰብ ዳቕሉ ግዜ ክድውል እዩ ኣበይ ከም ዘለኻ ስለዘይፈልጥ ንስኻ ግን ምስ ሓደ ሰብ ብኣካል ተራኺብካ እንተለኻ ዝድውሉ ዘለዉ ሰባት ድሓር ክትቅበሎም ኣለካ እዚ ክብል ከለኹ ኢመርጀንሲ ናይ ፋሚሊ ኣሎ ናይ ስድራ ቤት ኣሎ ሓደ ነገራት ኣሎ ቀዳምነት ክትበግን ፍቃድ ወሲድካ እንተዘየለ ንነፍሲ ወከፍ ዝመፀ መሰጅ ንዝመፀ ኮሜንት ዝተፃሕፈልካ ላይክ ዝተባህለካ ክትርኢ ኣብ መንጎ ሰባት ዲስትራክትድ ተኮይንካ እዚ ናይ ትሕትና ምልክት ኣይኮነን ስለምንታይ እቲ ምሳኻ ዘሎ ሰብ ኣኽቢርካዮ ስለዘየለካ ትሑት ኣይኮንካ So, humble people take the opportunity for conversation to truly get to know whomever they're talking to. ትሑታት ሰባት ኩሉ ግዜ ነታ ዘላና ዕላል መኣዲ ነቲ ርክብ ምስ ሰባት ዘሎ ሙሉእ ብሙሉእ ክዕልሉሉን ክጥቀምሉን እዮም ዝፍትኑ ስለዚ ምሳኻ እንተለዉ ብሙሉእ ኣካላቶም ፕሬዘንት ክኾኑ እዮም ኣብ ዝደልዩ ግዜኦም ክሰርቁ ይደልዩ እዮም
ملو جزيهم هيبهم ملو أتبهم مساحة كونوا يوم زمرتو. When you are talking to a humble person, they are there with you, remembering the small details and asking you engaging questions and no phone around. ስለዚህ كل جزء مس حدا تحدي هذا اللغة ولا تحتنا زي بلو حدا ملك وانت يقولون له كل جزء مساحة له يسمعوا خالو يحطوا خالو مساحة ملو أبلال يركبوا ورق نتزوال كان قراتون يذكروهم كن حجز بالكامون يذكروهم حتوتاتي حطوا خيم تليفونهم دم 10 جزء أيروينهم كريين تخينهم كا فلوي مخنيات كم زلهم أغجمهم يحبروها زياون حنت ملكتها قطر شدشته they respect everyone of course تحتنا بزي كبرت ترجم يبلون هذا سب نخاله زي يخبر ستحوتي كتب لي تغلنا تحتنا سبات كبرات مخانهم فليت كا نسخاون حدا كمان مخان كفل كان نفسها كاب كالوت نلعب زي مخانا كتكون تخل عندي خاجن نسبات كتخبر مفتانجن أقداسيو a diverse world means having people who have the diverse perspectives on politics, different tastes in movies and music, differences in culture and religion. ስለዚህ ንነብረሉ ዘለና ዓለም ኣዝያ ፍሉይነት ብዙሕ ፍሉያት ሰባት ዝቆመት ምዃና ንፈልጥ ተኮይና እንታይ ማለት እዩ ካብ ናትና ዝፍለ ተሓሳስባ ካብ ናትና ዝፍለ ፖለቲካዊ ኣረኣያ ካብ ናትና ዝፍለ ሃይማኖት ካብ ናትና ዝፍለ ባህሊ ኣከዳድና ኣካያይዳ ኣተሓሳስባ ካብ ብብዙሕ ነገራት ካባና ዝፍለዩ ሰባት ክህልው ከም ዝኾኑ ክርዳኣና ክኽእል ኣለዎ እዚ ማለት እንታይ ማለት እዩ ካብ ናትካ ዝፍለ ኣተሓሳስባን ኣካይዳን ዘለዎ ሰብ ካባኻ ይሓምቕ ንስኻ ካው ተሓይሽ ማለት ኣይኮነን ፕሊዝ ሓደ ካብቲ ንእሽተይ ሃገርና ኤርትራ ዓብ ፍልልይ ዝርአ ዘሎ እዩ ሓደ ሰብ ካባኻ ብባህሊ ይፍለ ማለት ንስኻ ወይ ኣከዳድኑ ካብ ናትካ ዝተፈለየ ኣመጋግቡ ካብ ናትካ ዝፍለ ስለ ዝኾነ ንስኻ ካው ትምዕብል ማለት ኣይኮነን ንሱን ህይወት ብኻልእ ርያ ንስኻ ድማን ብኻልእ ትርያ ኮምፕሊትሊ ዝወዳደር ነገር ኣይኮነን እዚ እንታይ ዳኻ ክትገብር ዘለካ ነቲ ሰብ ከም ዘለዎ ንነፍስ ወከፍ ሰብ ከም ዘለዎ ብዘለዎ ከተኽብር ኣለካ ናትካ ሓዝ የስ ናትካ ፅቡቅ ጌርካ ሓዝ ንናትካ ኣኽብር ፍቶ ንናይ ካልኦት ግን ኣኽብር ኢና ንብል ዘለና እዚኣ ፕሊዝ always remember that so ትሕትና ድማ እሱ ያ መወዳእታ ናቶም ክብር ኣለዎም ናቶም ነገራት ይፈልጡ እዮም ፅቡቅ ጌሮም ባህሎምን ነገራቶም ይፈልጡ እዮም ካልኦት ሰባት ግን ከምኡ ዓይነት ፍትወትን ኣኽብሮትን ኣብ ናቶም ባህልን ነገራትን ከም ዘለዎም ስለ ዝፈልጡ ንኻልኦትካ ልክዕ ከምታሶም ክብሪ ዝደልይዋ ንኻልኦት ድማ በትናቶም የኽብርዎም እዚኣ ድማ ትሕትና መወዳእታ ትሕትና ማለት ሃይማኖትካ ልዕሊ ካልኦት ሃይማኖት ምቁፃር ማለት ኣይኮነን ባህልካ ልዕሊ ካልኦት ምቁፃር ማለት ኣይኮነን እዚታት ትገብር ተኮይንካ ትሕትና የብልካን most people seek others with their similar ከምኡ ድማ ደቂ ሰባት መብዛሕትኡ ግዜ ከም ናቶም ኣተሓሳስባ ከም ናቶም ኣካይዳ ከም ናቶም ሃይማኖት ከም ናቶም ዘለዎም እዮም ዝመርፁ ብዙሕ ግዜ ትሑታት ሰባት ግን ንኩሉ ሰብ በብናቱ ስለ ዘንቕዎ ምስ ኩሉ ሰብ ንኽዋስኡ ዝምድና ንኽፈጥሩ ዝቐለለ እዩ ንዖም ፀጋናቱ ድማ እዝዩ ንብል ኣለና ማለት እዩ number 7 ናይ መወዳእታ በፂሕና ኣለና always show their gratitude ምስጋና ኣድንቆት ኣኽብሮት ድማ ኩሉ ግዜ ኣብ ዙርዮም እዩ መብዛሕትኡ ግዜ most accomplishments in life መብዛሕትኡ ግዜ እንታይ ይፈልጡ እዚኦም ትሑታት ሰባት ኣብ ሓደ ነገር ንኽትበፅሕ ብጉልበተይ ብፃዕረይ ጥራይ የበፅሕናዮ ኢና ንብል ኣነ እውን ከምኡ ብል እየ ብዙሕ ግዜ ኣብ ሓንጎለይ መፀኒ ብቀረባ ክትሪኦ ከለካ ግን ብቐልብ ኣብ ካልእ ከይከትኩ እዚ ዩቱብ ዝገብሮ ዘለኹ ባዕለይ ዝፅዕሮ ዘለኹ no ቲቲ ብዙሕ ግዜ እያ ትሕግዘኒ if she wasn't around me I wouldn't do all this እሳ ትድግፈኒ ብዝተፈላለየ መንገዲ እንተደይ ትሕግዘኒ ኣይምገበርክዎን ከምኡ ስድራይ ኩሎም እቶም ኣብ ከባቢየ ዘለዉ ሰባት ብግዚኦም ይኹን ብክለቶም ብዝተፈላለየ መንገዲ ኢንስፓየር ዝገብሩኒ ዝድግፉኒ ዘተባብዑኒ ልዕሊ ኩሉ ድማ ንስኻትኩም እቶም ኮሚኒቲ ኣብዚ ዘለኹም ናትኩም ደገፍ ናትኩም ምትብባዕ ናትኩም ኣጆኻ ምባል ዓብ ባይታ እዩ ዘለዎ ነቲ ዝገብሮ ንክገብር ስለዚ ብዙሕ ግዜ ትሕትና ዘይምህላው ኣብ ካልኦት ዝወሃበና ነገራት እሽሽ ከም ንብሎ ይገብረና ብተደጋጋሚ ድማ ኣነ ዝገበርኩ ኣነ ጥራይ ንምባል ይደፋፍኣካ ስለዚ ከነስዕል ክንክል ኣለና ትሕትና ድማ ኣገዳሲ እዩ humble folks never forget that they don't take things for granted ከም ድማ ነገራት ከም ትሑዝ ኣይወስድዎም እዮም I never ሓንቲ ካብቲ ፅቡቅ ዘላትኒ ነገራት for granted ክወስዶም ኣይደልን ያነ ዘለኒ ፀጋታት ብክንደይ ደኺመ ከም ዘምፀኽዎ ይፈልጥ እየ ስለዚ በቲ ዘለኒ ኣዝየ ክሕጎስ ነቲ ዘለኒ ንክዕቅቦ ድማ ኩሉ ግዜ የፅዕር ረኺበ ኣብዚ በፂሐ that's it ከምኡ ዝበሃል ነገር የለን
I always want to be humble نت نجار زرقي بيزلخو فرع كيبلك تنقق كتكلالك أنا تزلك كل جزء بديسبلين كتاليون كسرحلون كل جزء دم تعرفهم زليه فليتك لنفسها أبكم وقت فرق كتكلالك حنسب تبص لزجار كوي قال ماله تودي مالت أيقونن زياون important and in everyone's experience they always find something to be grateful so لذا أبكل جزءهم دم قال نجار تحسبات نخمس جنون نخد نقون أي سينونيم they don't boast about their بزعبة بس هو نجارات زراوز رخبوا نجارات كاب بزح تعبيت أير يونيوم مخنياتو تعبيتن تحتنان تزارر تحيل تحصل زخنا سلزي زانا يلوم فيديو تحتنا أب نفسنا نخندليا نخن هنسا مجمرة نفسنا نفتش نتزقود لنا دما كن هنت بتحتنا نتنيرنا دما تعم زمتنا حقوس السلام زلو هيوات نخن نبر زبالة يبو دما إذن الرياضة لنا تحتنا دما عوت نخد كون ونزا حق زكايو سلزي إذا فيديو زيا نتفتيخما لايك هبوا نتلايك باتن رموا ناب حوخم ناب حفتخم أصغر وقت حق زوم سلا تغيل كم دما كم وتر ناتكم فيدباك اللي هنون هنات فيدباك ناتكم نابلكم أيلو معرستي أبزخ ودي أبحث يرجزي بخالك سافز متوكم دحان كونوا بلكم سسنايو تشاو زي جي كم دريو زلنا كندزي انفستيجيري كابت جزيت كابلت حدا حساب حجزوا له جزيه دما 10 تخطشحن 94 فرانكن وليدو البرسنتج كرا خلو 30 حدا نبي شدشته ويكا بخلت عينت ميجرمنت ريهم له 30 حدا شدشته كم زولده تحبركم